ክቡራት ተኸታተልትና፣ ዕላልና ምስ ገዲም ተጋዳላይ ተስፋይ ገብረሂወት ሓርበል እዩ ክኸውን። ተስፋይ ሓደ ካብቶም ቀጣን ስጋለት ሰጊሩ ክሳብ ሕጂ ብህይወት ዘሎ መራሒ ናይ ታንኪ ታይገር ዝነበረ እዩ። ናይ ሎሚ ዕላልና ድማ ንድሕሪት 31 ዓመት ተመሊስና እዩ ክኸውን። ብመጀመርያ ኣዝየ እየ ዘመስግነካ ተስፋይ፣ ካብቲ ዝነበርካዮ ቦታ ነዚ ቃለ መሕተት ፍቓደኛ ኮንካ ብምምጻእ ብሽመይ ብሽም ኩሎም ተኸታተልቲ መደብ ማእገር ከመስግነካ ይፈቱ። ግርም፣ ኣነ እውን ብወገነይ ንመደብ ማእገር እዚ እትገብርዎ ናይ መንእሰያት ድርኺት ዝፈጥር ታሪኽ ካብ ዘሎ ኣኪብኩም ንሰማዕቲ ከተብጽሑ እትገብርዎ ጻዕርታት ብጣዕሚ እየ ዘመስግን። የቐንየለይ። ሕራይ፣ ከም መእተዊ ክኾነና ተስፋይ፣ ብድሕረ ባይታኻ ብሕጽር ዝበለ ክንጅምር። ግርም፣ ኣነ ተስፋይ ገብረሂወት እበሃል። ኣብ ኣስመራ ከኣ ብ1960 ተወሊደ፣ ስጋብ ታሽዓይ ክፍሊ ከኣኒ ኣብ ኣስመራ ኣብ ዝተፈላለየ ኣብያተ ትምህርቲ ተማሂረ። ብድሕሪኡ ኣብ 1977፣ ካብ 1974 ስጋብ 77 ዝነበረ ርሱን ናይ ከባቢ ኣስመራ ውግእ፣ ኣብ ዓድታት ዓዲ ንፋስ፣ ወክድባ፣ ህዝቢ ክቕተል፣ ዓድታት ክነድድ ብዓይነይ ስለ ዝርኢ ነበርኩ፣ ነቲ ሃገራዊ ድርኺት ናይቲ እዋን ደሪኹኒ ማለት እዩ። ብ77 ከኣኒ ናብ ገድሊ ብዓዲ ንፋስ ገይረ ተጸንቢረ ማለት እዩ። ብድሕሪኡ ኣብ ዝተፈላለየ ኣሃዱታት ማለት መጀመርያ ድሕሪ ታዕሊም ኣብ ደጎሊ ተዓሊመ ማለት እዩ። ብድሕሪኡ ናብ ኣሃዱ 76፣ ብርጌድ 76 ቦጠርን 3፣ ኣብ ከባቢ ኣስመራ ሰሜን ዓሪዳ ነበረት፣ ኣብኣ ኣትየ ማለት እዩ። ድሕሪ ዝተወሰነ እዋን ከኣኒ ካብ 79 ንስጋብ 85 ኣብ ብርጌድ 4 ቦጠርን 3 ኣብ ሰሜናዊ ምብራቕ ሳሕል ግንባር ሓልሓል ኣብ ብዙሕ ውግኣት ተሳቲፈ። ብድሕሪኡ ከኣኒ ካብ 85 ኣውቲስትነት ክንመሃር በቲ ውድብ ዝሕንጽጾ ኣባላት ንምምዕባል ናብ መጓዓዝያ ከይደ ማለት እዩ። ኣብኡ ከኣ 3 ዓመት ኣብ ምምራሕ መኪና፣ ኣብ ግንባራት ይኹን ኣብ ደጀን ዘሎ ስራሓት እናተሳተፍኩ ድሕሪ ምጽናሕ፣ ድሕሪ ናደው ምፍራስ ከኣኒ ናብ መካናይዝድ ኣሃዱ ተጸንቢረ፣ ካብ 88 ማለት እዩ፣ ስጋብ 91፣ ብድሕሪ ናጽነት እውን ስጋብ 2003 ማለት እዩ፣ ኣብ መካናይዝድ ኣሃዱ ነጢፈ። ብድሕሪኡ ናብ ካልእ መንግስታዊ ኣካል ከኣኒ ኣብ ስራሕ መንግስቲ ይሰርሕ ኣለኹ። ሕራይ ተስፋይ፣ ሕጂ ድማ ናብቲ ቀንዲ ዕላልና ዝኾነ ንድሕሪት 31 ዓመት ተመሊስና ንስርሒት ፈንቅል ኢና ክንደስስ ማለት እዩ። መብዛሕትኡ ሰብ ብፍላይ ድማ መንእሰያት ድሕሪ እቲ ዝነበረ ፍጻሜ ወይ ድማ ድሕሪ ናጽነት ዝተወለዱ ኣብታ ናይ ታንኪ ወይ ድማ መራሕቲ ናይተን ታንኪ ዝነበሩ ሰለስተ ኣብ ቀጣን ስጋለት ዝኣተዋ መብዛሕትኦም ብህይወት የለውን ወይ ድማ ኩሎም ብክብሪ ኣብቲ ቦታ እቲ ተሰዊኦም እዮም ዝብል እሞ፣ ተስፋይ ግን ሓደ ካብቶም ብህይወት ዘለዉ መራሒ ናይተን ታንኪ ዝነበርካ ማለት እዩ። እቲ ኩነታት ከመይ እዩ ነይሩ? ካብቲ መጀመርያ ንስርሒት ፈንቅል ክትብገሱ ከለኹም ዝነበረ ተዘክሮታትካ ንድሕሪት ምልስ ኢልካ ክተዕልለና። እወ፣ ኣብ 1990 ድሕሪ ኣብ መካናይዝድ ኣሃዱ ብርጌድ 34 ምውዳበይ፣ መብዛሕትኡ ግዜ ኣብ ከባቢ ሽዕብ ዘሎ ቦታ ኢና ዓሪድና። ኣብ ዝተፈላለየ እዋን ከኣኒ ኣብቲ ከባቢ ጸላኢ ዝገብሮ መጥቃዕቲ ኹን ነቲ ዓሪዱሉ ዝነበረ ኣብ ምጥቃዕ ንነጥፍ ነርና። ብድሕሪኡ እቲ ግንባር ከም ግንባር ቆይሙ ካብ 93 ንብሎ ከባቢ ሽዕብ ስጋብ ማርሳ ጉልቡብ ሓያል ዕርዲ ናይ ታንክታት ናይ ኣጋር ሰራዊት ተሰሪሑ፣ ንዝመጽእ ጸላኢ ኣብ ምጽባይ ኢና ነርና ማለት እዩ። ስለዚ እዚ ናይ 1990 መጥቃዕቲ ክፍጸም ከሎ ሃንደበታዊ፣ ንሕና እውን ነቲ ኣብቲ ከባቢ ነበርና ሃንደበታዊ እዩ ነይሩ። እቲ ዝግበር ምድላዋት ርኡይ እኳ ተነበረ፣ መብዛሕትኡ ግዜ ክንዲ ገዚፍ ውግእ ክካየድ እዩ ኢልና ኣብ ሓንጎልና ኣይነበረን። በቲ ሕንጻጽ መሰረት ከዓኒ ኣብ ዕለት 8 ለካቲት ዘውግሐ ለይቲ ማለት እዩ፣ ሰዓት 1 በርቃዊ መጥቃዕቲ ኣብ እቲ ግንባር ዝነበረ ይፍጸም ማለት እዩ። ናና ተልእኾ ብሸነኽ ወቒሮ ኣብ ደሴት 120 ዝበሃላ ዓብዩ ዝነበረ ጸላኢ ጨፍሊቕካ ንባጽዕ ብሸነኽ ሰሜናዊ ወገና ብጎርግስ ምእታው እዩ ተልእኾ ተዋሂቡና። ኣብቲ መጀመርታ መዓልቲ ነቲ ንኸዶ ነበርና ናይ ጉዕዞ ናይ ታንክታት ዝብድህ እዩ ነይሩ። ስጋብ ሰዓት 1 ኣብ ጉዕዞ ኢና ነርና። ስለምንታይ? እቲ ሑጻ ነተን ታንኪ ከንቀሳቐስ ዝኽእል ኣይነበረን። ባና ናይ ባጽዕ ንባዕላ ሓንሳብ ብድሕሬና ንሪኣ፣ ሓንሳብ ብጸጋምና ንሪኣ፣ ሓንሳብ ብየማንና፣ ሓንሳብ ብድሕሬና ትኸውን። መጀመርታ መጥቃዕቲ በጺሕና ማለት እዩ። እተን ቀዲመን ሓሊፈን ዝጸንሓ ኣሃዱታት ከዓኒ ነቲ መጥቃዕቲ ፈሊመንኦ። ኣብቲ ናይ መጀመርታ ክልተ ታንኪ ምስ ተቓጸሎ ጸላኢ ቀጥታ ጠቐሊሉ ሃዲሙ ይኸይድ ማለት እዩ። ንሕና ክንረክቦ ንሱ ካድም ኣጋግዘ ምስ ኮነ እታ ናይ መጀመርታ ካብ ታንከይ ዝተተኮሰት ነታ ኣብ ስርሒት ፈንቅል ኢደይ ከም ዝሓወስኩ ዝገበረት ቦምባ ትትኮስ ማለት እዩ። ካባና ኣብ 1800 ርሕቀት ዝነበረት ዙ 23 ዝፀዓነት ታንክ ከዓኒ ተሃሪማ። በቲ ሒዛቶ ነበረ ቃጸሎ ከዓኒ ሽግ ናይ ዓወት ቀዳመይቲ ፈላሚት በታ ሒዘ ነበርኩ ታንኪ ነበስር ማለት እዩ። ስለዚ እዚ ናይ ቀዳማይ መዓልቲ መጥቃዕቲ ብኸምዚ ተወዲኡ። ኣብ ካልኣይ መዓልቲ እቲ ኣብ ደሴት እውን ኣብ ነጥቢ ብራኸ 120 ነበረ ክከላኸል ኣይከኣለን ጸላኢ። ተደፊኡ ናብ ገማግም መቑሮ ዘብል ንቀይሕ ባሕሪ ኣብ ዘርኢ ቦታ በጺሕና። ኣብዚ እዋን እዚ ዝነበረኒ ሓጎስ ክገልጾ ኣይክእልን። ዳግማይ ባጽዕ ብ77 ኣብቲ ከባቢ ነቶም ኣብ ሽዑ ኣብቲ ከባቢ ዝነበሩ ብጾትና ኣብ ጥይት ምቕባል፣ ኣብ ቦምባታት ምቕባል ንነጥፍ ስለ ዝነበርና፣ ኣብዛ እዋን እዚኣ ግን ኣነ ዝመርሖ ታንኪ ምስ ገዚፍ ሓይሊ ናይ ገድልና ናብ ባጽዕ ምቕራብና ናይ ብሓቂ ዘሐጉስ እዩ ነይሩ። ስለዚ ኣብዚ እዋን እዚ ጸላኢ ናይ ብርጌድ 27 ዝበሃል ንዓና ከጥቅዕ መጺኡ። ኣብዛ መጥቃዕቲ ከዓኒ ንጸላኢ ዘየዳግም መጥቃዕቲ ሂብና፣ ታንክታቱን ሰሙን ሒዙ ንውሽጢ ባጽዕ ከም ዝሃድም ኮይኑ ማለት እዩ። ስለዚ ናይ ዕለት 9 ኣጋግዘ ኣብ ከባቢ ገርሱም ተጸጊዕና ማለት እዩ። ስለዚ ንዕለት 10 ብዘውግሐ ወጋሕታ ማለት እዩ፣ እቲ ኣብ ገርጉሱም ዝነበረ ጸላኢ ንምጽራግ ሓያል ናይ ታንከኛን ኣጋርን ሰራዊት መጥቃዕቲ ይፍኖ ማለት እዩ። ኣብዚ እዋን እዚ እቲ ኣብ ከባቢ ገርጉሱም ዓብዩ ዝነበረ ጸላኢ ኣብ ኣዝዩ ከቢድ ድፍዓት ብዝተሃደመ ካናለ፣ ብቕድሚኡ ከዓኒ ብፈንጂ ዝተረግረገ ስለ ዝነበረ፣ ንኣጋር ይኹን ነተን ታንከኛ ሓያል ብድሆ እዩ ነይሩ። ስለዚ እቲ መጥቃዕቲ ክቕጽል ኣይከኣለን። ኣብዚ እዋን እዚ ካብተን ብሸነኽ ጸጋመይ ዝነበራ ታንኪ ኣርባዕተ ታንኪ ፈንጂ ሃሪሞን ተሰናኺለን። ኣብቲ ዝቐጸለ ስጋብ ሰዓት 10 ከዓኒ ከቢድ ምትህልላኽ ዘሎ ውግእ ተኻይዱ ማለት እዩ። ካብ ናይ ወገንና ክልተ ታንኪ ተሃሪመን፣ በዓል ተኽሊት መኮንን ዝተባህሉ ዝተሰውእሉ፣ ካልኦት እውን ተወግእሉ ነይሩ። ኣብዚ እዋን እዚ እቲ ምስቲ ኣብ ድፋዕ ዓሪዱ ብጸረ ታንኪ ዝተኮስ ጸላኢ ምግጣም ማለት ህይወትካ ምውፋይ እዩ። እዚ ከዓ ዘይተርፍ ስለ ዝኾነ ነቲ ካብኡ ተተኩሹ ዝመጽእ ጸረ ታንኪ ሚሳይል ሃልሃል እናበለ ናባኻ ዝመጽእ ብጣየት ጌርካ ምስንኻል። ብኸምዚ ከዓኒ ስጋብ ሰለስተ ጸረ ታንኪ ሚሳይል ንታንከይ ክሃርም ዝመጸ ብከቢድ ሽፋን ናይ ተኹሲ ዕላምኡ ከም ዝስሕት ጌርና። ኣብዚ ቦታ እዚ ሕጂ ነቲ ዝነበረ ውግእ ከቢድ እዩ። እቶም ቦምባታት ካብ ካልኦት ታንኪ ናብ ታንኪ ዘምፁ ነበሩ። ዝሓላልኽ ዘይተኣደነት ስልኪ ናይ ጸረ ታንኪ እናሰጎሩ እዮም ዝመፁኻ። ካብኡ ዝገደደ ከዓኒ ካብ ባሕሪ ካብተን መራኽብ ዝትኮስ ከዓኒ ከቢድ ተኹሲ ነይሩ። ስለዚ ነዚ ብዓቕሊ ብምስጋር ብምምካት ከዓኒ ዝተዋደደ መጥቃዕቲ ብየማን ነበሩ ብፀጋም ደፊእና ንውሽጢ ባፅዕ ክንኣቱ ኮይልና ማለት እዩ። ስለዚ ናይ ዕለት 10 ፍርቂ መዓልቲ ኣብ ከባቢ ሳሊና ጎሩት ናይ ጨው ዘሎ በፂሕና ማለት እዩ። ኣብዚ ከዓኒ ነቶም ንውሽጢ ባፅዕ ንግራር ዝኣትዉ ነበሩ ኣጋር ሰራዊት ታንከኛን ጉልባብ ብምግባር ከዓኒ እቲ ስርሒት ናይ ግራር ብዓወት ክዛዘም ክኢሉ። ዕለት 10 ከዓኒ እቲ ናይ ባፅዕ እቲ ናይ ምሕረራ እቲ ወሳኒ ውግእ ከዓኒ ተዛዚሙ ማለት እዩ። ብድሕሪኡ ዕለት 11 እቲ ተሪፉ ነበረ ኣብ ውሽጢ ጥዋለትን ወደብ ነበረ ጸላኢ ንምጽራግ እዩ ነይሩ። ስለዚ ኣብ ዕለት 11 ዘውግሕ ለይቲ ኩለን ኣሃድታት ኣብ ከባቢ ሲነማ ኤዳ ተኣኻኺበን ማለት እዩ፣ ታንከኛታቶም ኣጋርን። ስለዚ ኣብቲ ወጋሕታ ብክልተ እብረ ሰለስተ ታንክታት ማለት እዩ፣ ኮማንደር፣ ጃጓር፣ ማጉላ ዝመርሓ ናይ ካልእ ቦጠለኒ ታንኪ መጥቃዕቲ ፈጺሞም። እተን ክልተ ታንኪ 50 ሜትሮ ክበጽሕ እንከሎ ከረማ ከሎ ብጸረ ታንኪ፣ እታ ሳሰይቲ ግን ኣብ ውሽጢ ኣትያ ዳሕረይ ዘረጋገጽናዮ ማለት እዩ። ኣብ ውሽጢ ባፅዕ ኮሊላ ኮሊላ መወዳእታ ዙ 23 ዝፀዓነት ረጊፃ ትቃጸል ማለት እዩ። ስለዚ እቲ ውግእ ናይ ንግሆ ክሳራ እኳ እንተነበሮ ንጸላኢ እውን ካብ ዝኣተዎ ጉድጓድ ኣውፂእና ከም ንቐብሮ ዘረጋገጸ እዩ ነይሩ። ስለዚ እዚ ናይ ንግሆ ዝተገበረ ውግእ ብከምዚ ክዛዘም ከሎ ኣብ ናይ ድሕሪ ምሸት ሰዓት 4 ከባቢ ሰለስተ ታንክታት ኣባ ጥረግ ዝመርሓ ታንኪ ናይ ብርጌድ 63፣ ጃጓር፣ እዚ ታይገር፣ ፋርስን ተኸታቲልና ጉልባብን ተኹስን እናገበርና ምንቅስቃስ እናገበርና እግሪ ክንተክል ክኢልና ማለት እዩ። ስለዚ ኣብ ከባቢ እንዳበረት ሰለስተ ታንኪ ፋሕ ኢለን ብዘለና ቦምባታት ተዋጊእና መወዳእታ እቲ ዝነበረና ቦምባ ክውዳእ ክኢሉ። ሽዑ ብተኹሲ ጀሚርና። ብተኹሲ ከዓኒ እቲ ዝሽፍኖ ቦታ ውሑድ እዩ። ጸላእ ከዓኒ ብሸነኽ ጸጋምና ነበረ። ብፍላይ ክትኣቱ ከለኻ ንጸጋም ዘሎ ኣዝዩ ጽዑቕ ወታደር ነይሩ። ብዙሕ ቀቲልና ክውዳእ ኣይከኣለን። ስለዚ መወዳእታ ተኹሲ ናይ ጥይት ምስ ጀመረ ጸላኢ ሩፍታ ስለ ዝረኸበ ብቦምባ ኣርቢጂ ነታ ታንከይ ብጸጋማይ ጎና ይሃርማ ማለት እዩ። ኣብዚ እዋን እዚ ሕጂ እቲ ነታ ታንኪ ኣብ ግዜ ቃጸሎ ከድሕን ዝኽእል ኣብኡ ዝተዓፈነ ጋዝ ካርቦን ዳይኦክሳይድ ማለት እዩ ይትኮስ። ስለዚ ኣብዛ እዋን እዚኣ ኣብ ውሽጣ ኮይና ንከላኸለሉ ወይ ከዓኒ ንዳግማይ ዝኾነ ነገር ክንፍጽመሉ ንኽእል ነገር ስለ ዝነበረ ምውፃእ እያ ነይራ። ስለዚ ኣነ ብቕድሚት ልክዕ ከም ኩዕሾ ካርቦን ዳይኦክሳይድ ስለ ዝሰሓብኩ ልክዕ ነብሰይ ክቋፃፀር ኣይክእልን እየ። ከም ኩዕሾ ንቕድሚት ሰጣሕ ኢለ ወዲቐ። ብድሕሪኡ እናንፋሕኩ ብቁሩብ ትንፋስ ክመልስ ዝጀመርኩ፣ እናፈሓኩ በቲ ጸጋማዊ ጎኒ፣ የማናይ ጎኒ ማለት እዩ፣ ብኡ ይዕቆብ ማለት እዩ። እቶም ካልኦት ኣባላት ኣብ ውሽጢ ነበሩ ከዓኒ የማንን ጀማል ሱሌማን ኮሚሽነርን ከዓኒ ወፂኦም ይፅምበሩኒ። ራብዓይና ኣፈወርቂ ተስፋይ፣ እታ ብጎኒ ዝሃረመት ናብኡ ስለ ዝበፅሐ ተሃሪሙ ነይሩ። ንክወፅእ እውን ፍትን ነይሩ። ናብ ዝባና እውን ወፂኡ ክኽእል ኣይከኣለን። ስለዚ መወዳእታ እቲ ዝግበር ንሕና ኣብ ሓደ ቦታ ከውሊ ክንሕዝ ኣለና። ብድሕሪኡ ናቱ ኩነታት ከነረጋግፅ። እዚ ግን ፈፂምካ ዘይከኣል ነይሩ። ብፀጋምን ብየማን ዝትኮስ ጣይት ዝኾነ ነገር ክትገብር ኣይትኽእልን እያ። ስለዚ መወዳእታ ኣብቲ ብድፋዕ ናይ ስርናይ ዝተዳለወ ናይ ፀላኢ ኣዳልዎ ነበረ። ኣብኡ ኮይና ንፀላኢ ድሕሪ ምክታል ንወፀሉ ባይታ ክንፈጥር ነርና። ስለዚ ክትኣቱ ንባፅዕ ብሸነኽ ፀጋም ዘለዋ ካሻስትሩስ ክንኣቱ ከለና ስለ ዝረኣኹን በብሓደ ናብአን ንኺድ ተባሂልና። ኣነ ከዓ ጉያ ጀሚረ። እቲ ጉያ ግን ብዘይ ዝኾነ ነገር ኣይነበረን። ብብዝሒ ጣይት ድፋፂ የማን ፀጋም ስጋብታ ቦታ በፂሕ ዝኣቱ ጥይት ኣቢልኒ ኣይተሃረምኩን። ብድሕሪኡ የማነ ከዓኒ ይፍትን። ጣይት እናተኮሱ ከዓ ኣብታ ዝነበርኳ መፅእ ኣብኣ ንኽወል። ጀማል ከዓኒ ይፍትን። ኣባና ክበፅሕ 6 ሜትሮ ክተርፎ ከሎ ይህረም ማለት እዩ፣ ይስዋእ ማለት እዩ። ስለዚ ክልቴና ኣብኣ ድሕሪ ምዕቃብ ከዓኒ ፀላኢ ፅልግልግ እናበለ ስለ ዝኸደ፣ ፀላኢ እውን በቲ ኣብቲ መዓልቲ ዝወረዶ መጥቃዕቲ ኣዝዩ ተዳሂሉ ስለ ዝነበረ፣ መጥቃዕቲ ክገብር እውን ተኽእሎ ስለ ዘይነበሮ፣ ንሕና ኣንሳሒብና ናብ ብፆትና ክንፅንበር ክኢልና ማለት እዩ። ኣፈወርቂ ኣብታ ዝነበራ ተሰዊኡ። ኣፈወርቂ ካብ ዝባና ወፂኡ ኣብታ ምድሪ ተሰዊኡ ማለት እዩ። ሕራይ እስከ ተስፋይ ሓርበል፣ ንድሕሪት ምልስ ኢልካ እቲ ኩነታት፣ እቲ ስምዒታት ክትወፁ ከለኹም ገለ ከመይ ከም ዝነበረ ክትገልፀልና። እዋ፣ ኩሉ ሻዕ እቲ ክትዕወት እዩ እቲ ኣብ ልብና ዘሎ። ድሮ ዝተበገስናሉ መዓልቲ ነዚ ከምዚ ዝኣመሰለ ስርሒት ክንፍፅም እንህንጤን ኢድና ክንሕውሰሉን ንደሊ ስለ ዝነበርና፣ እቲ ኣብቲ እዋን ዝነበረ ነቲ ፀላኢ ብየማን ፀጋም ነይረ እናጥቃዕና በዚ ኣለዋኻ ቦምባ ርኩዓለን ትግምጥሎ። እቲ ኣብ መንጎ ኣርባዕቴና ነበረ ነቲ ኩነታት ንምቕያር ዘለና ሓይልን ጉልበትን እዚ ሞራልን ሙሉእ ስለ ዝነበረ ዝኾነ ድንብርፅ ኣይበለና። ስለዚ ኣብ ማእኸል ፀላኢ ኢና ዘለና። ፀላኢ ብፀጋምና ዝመፀ ነረ 50 60 ብሓንሳብ እዩ ዳርጋ ብኢድ ክሕዘና እዩ ዝፍትን ነይሩ። ስለዚ ዝኾነ ድንብርፅ ዝበሎ ኣይነበረን። ከምኡ ስለ ዝኾነ እዩ ከዓኒ ፀላኢ ተዳሂሉ ዝኾነ ነገር ክገብር ዘይከኣለ። ከም ምንታይ ዓይነት እዩ ንዓና እውን ጠኒና ናብኡ ክንኣቱ ከለናስ ተገሪሙ ክኸውን ይኽእል እዩ። ስለዚ እቲ ኩነታት ኣዝዩ ናይ ብሓቂ ፀላኢ ኣብዚ ዘለዎ ክርገፅ ኣለዎ። ኣብ ዘለዎ እንድሕር ተረጊፁ ከዓኒ እቲ ንደልዮ ከዓኒ ክንዕወት ምዃንና፣ ብዛዕባ መስዋእቲ ይኹን ብዛዕባ መጓእቲ ዝሕሰብ የለን። እቲ ኣብታ እዋን ዘሎ ኩነታት ከመይ ጌርካ ናብ ረብሓኻ ትልውጦ ስለ ዝኾነ ብዙሕ እቲ ትብዓት ካብ ነንሕዱ ዝሰናነፍ ኣይኮነን። ስለዚ እቲ ዝነበረ ኩነታት ከዓኒ ዋላ እታ መዓልቲ ኣይነተዓወተላ፣ ነቲ ዝቕፅል መጥቃዕቲ ፀላኢ ከምዘይንገድፎ ከምዘይንምሕሮ ዓባይ መምህር ስለ ዝነበረ ሓደ ድርኺት እያ ነይራ። ስለዚ ናይ ብሓቂ እታ መዓልቲ ከምኡ እንተዘይንገብር እቲ ዕለት 16 ዝተፈተነ በዳሂ ምስ ኮነ ኣብኡ ስለተዳህለ ኣብቲ ዳሕረዋይ ግዜ ኣይወሰደን ማለት እዩ። እቲ ምሳኻ ዝወጸ ብጻይካ ኸ ኣበይ እዩ ዘሎ ሕጂ? ወይ ብድሕሪኡ ዘጋጠመ ኩነታት እንታይ እዩ? የማነ እስቅኤል ኣብ ወራራት ወያነ ማለት እዩ፣ ኣብ ግንባር ዛላምበሳ ረኺበ ነይረ። ኣብ ኣጋር ሰራዊት ድሕሪኡ ተሃሪሙ ተሰንኪሉ ዝነበረ ኣብ ኣጋር ሰራዊት ተመዲቡ ኣብኡ ከም ዝሰርሕ ነበረ እፈልጥ እየ። ብሰንኪ ናይ ስራሕ ቦታ ምቕያር ንሕና ንዓሰብ፣ ከምኡውን ኣብ ዝተፈላለየ ኣሃዱ ስለ ንነጥፍ ክንራኸብ ኣይከኣልናን ማለት እዩ። ብድሕሪኡ ዝነበረ እቲ ናይ ሃለዋት ኩነታት ግን ኣይፈለጥካን ማለት እዩ። ስለዚ ሕጂ ጠቕላላ ካብተን ኣብቲ ስርሒት እዚ ካብተን ታንክታት ዝወፅኹምሲ ክልተ ብህይወት ኣለኹም ክንብል ማለት እዩ፣ ብህይወት እንተሎ የማነ። ሕጂ ካብተን ታንክታት ሓድጊ ገዲፈን እየን። ኩሎም ተሰዊኦም ማለት ኣይኮኑን። ካብ ጃጓር ክልተ ክስውኡ ከለዉ፣ እዚ ወዲ ባሻይን ሓሰንን ክስውኡ ከለዉ፣ ተስፋይን ወዲ ፋርስ ንብሎ ነይሩ ወፂኦም እዮም። ናይ ኮማንደር ሓሙሽቲኦም ኣባላት ተሰዊኦም እዮም። ካብተን ዝኣተዋ ግን ሓድጊ ገዲፈን እየን። ኩሎም ናይተን ካልኦት ተሃርማ ግን ናይ ጃጓር ክልተ ኣለዉ። ናይዞም ምሳና ዝኣትወት ናይ ሳሰይቲ ታንክ ከዓኒ ቁፅሪ 795 ኣዛዚኣ፣ መድፈዓጃ፣ ካልኦት ኣባላት ነበሩ እውን ኣለዉ። ደሓን እታ ሓድጊ ገዲፈን ስኤን ተቓፂላ ማለት እዩ። ሕራይ ተስፋይ፣ ኣዝየ እየ ከመስግነካ ዝፈቱ። ቅድሚ ምውዳእና ግን ገለ ብዛዕባ እዚ ስርሒት ዝኽሪ ናይ ፈንቅል ክትብሎ ተለካ ዕድል ክበካ። እወ፣ እዛ ስርሒት ድምቕቲ ንህዝቢ ኤርትራ ከዓኒ ከፋት በሪ ናጽነት እያ። ድሕሪ ባጽዕ ጸላኢ ብጎረኡ ስለ ተሓዘ መፈጸምታ ናይ መግዛእቲ ኢትዮጵያ ኣብ ኤርትራ ከም ዝድምደም ዘረጋገጸት እያ። ነዚ ክውን ክገብሩ ዝሓለፉ ብጾት ኣብዚ ኣጋጣሚ ክዝክሮም ደሊ። ከም ኣብነት ጅምዕ ሓምድ መራሕ ወጸልና፣ ኣብቲ ስርሒት ቅድሚ ጅማሩ ሓደ ንታሪኽ ዝተርፍ ዘረባ ገይሩ ነይሩ። ንሱ ኸዓ እንታይ ኢሉ? ጽባሕ ባጽዕ ኣቲና ነቶም 1997 ኣብ ጋብላታት ሳሊና ተሰውኡ ብጾትና ብኽብሪ ንቐብረሉ መዓልቲ እዩ ኢሉ። ኣነ እውን ዝዝክሮም ኣብ ግዜ ታዕሊም ኣብ ከባቢ ደጎሊ ስለ ተዓለምና ኣብ ውግእ ባጽዕ እውን ተሳትፎ ኣብ ቦምባታት ምቕራብ፣ ስንቂ ምቕራብ፣ ማይ ምቕራብ ስለ ተሳተፍና ከማይ ዕድል ዘይረኸቡ ኣብቲ ውግኣት ዝተሰውኡ ተዓላሙ ኣለዉ ዝዝክሮም። ስለዚ ነዚኦም ኣብ ክብሪ ቦታ ንምብጻሕ ከዓኒ እቲ ናይ ፈንቅል ስርሒት ብዓወት ተዛዚሙ። ጅምዕ ሓምድ እዚ ኣዛዚ ወጠልና ነዚ ታሪኽ ነቲ ዝበሎ ክትግብር ኣይከኣለን። ኣብ ከባቢ ሳሊና በጺሕና ነተን ንግራር ዝኣቱ ነበረ ጸላኢ ጉልባብ ኣብ ንገብረሉ ነተን ታንክታት ዝረኣየት ሚግ 23 ዝደርበየቶ ቦምባ ጅምዕን መራሒ ሓይሊ በዓል ተኽላይ ብርሃን ካልኦት መርሃዊ ካልኦት እውን ሽዱሽተ ኣባላት ኣብኡ ተሰዊኦምና እዮም። ስለዚ ጅምዕ ከም ቃሉ እቲ ኣብ ጋብላታት ሳሊና ዝተሰውኡ ብኽብሪ ኣብ 1995 ኣብ መቓብር ሓርበኛታት ባጽዕ ተቐቢሮም። ንሱ ከዓኒ ከም ብጾቱ ንሕና ቃሉ ከነኽብር ከዓኒ ኣዕጽምቱ ካብታ ዝወደቓ ኣሪና ከዓኒ ናብ ከም ብጾቱ ኣብ መቓብር ሓርበኛታት ተቢሉ ማለት እዩ፣ ተቐቢሩ። ስለዚ ካብዚ ታሪኽ እንታይ ኢና ንርዳእ? ኣብ ህዝባዊ ግንባር ዘይከኣል ነገር የለን። ኣይከኣልን ዝበሃል ዘረጋግጽ ከዓኒ ካብ ባጽዕ ክንሕዛ ቁሩብ ተሪፍና ብናይ ሓገዝ ናይ ሶቭየት ዋላ ተደፊእና ንሳሕል ንምጻእ፣ ካብ ሳሕል ከኣኒ ደፊእና ከኣኒ ኣብ ባጽዕ ኣብ ባሕሪ ኣጥሒልና ማለት እዩ። ስለዚ እዚ ክቡር ታሪኽ ንዘንተ ዕለት ዝተርፍ እዩ። እቲ ኣብኡ ዝተኻየደ ፍጻሜታት ኣነ ብወገነይ ዝፈልጦ እኳ እዚ እንተኾነ፣ ካብኡ ዝበልጽ ዛንታታት ርእየ። ንዕኡ ዘዘንቱ ከኣኒ እጃሞም ገብሩ። ኣነ ለበዋ ሕልፍ ኣብቲ እዋን ካብቶም ኣጋር ሰራዊት ኣብኡ ዝዋግኡ ነበሩ። ኣብቲ ናይ ጥዋለት ኣብ ፍርቂ ዘሎ ቢንቶ ዝተወግኡ ሰባት ንሶም ኣብ ባሕሪ ፍርቂ ነብሶም ኣትዩ ነቲ ውግእ ግን ማይ ከይትንክፍ ኣብ ኢዶም ከም ባሬላ ገይሮም ስጋብ ዝመስእ ኣጻኒሖም እናተበራረዩ። ንብጻይካስ ክሳብ ክንደይ ኣብ ጽንኩር እዋን ትውፈየሉ። ኣብ ኢድካ እቲ ሓደ ረብሪቡ ነቲ ሓደ ማይ ከይትንክፍ። እቲ ውግኦም ማይ፣ እዚ እቶም ዝገበሩ ከዘንትዎ ይረኣዩን። ኣነ ግን ስለ ዝረኣኹ፣ እዝን ወዲ ከምዝን ከኣኒ ነቲ ናይ ትብዓት ናይ ተጋደልቲ ኣብ ሓደ ዓወት ንዳግማይ ዓወት ከኣኒ ዓቢ ድርኺት ስለ ዝገብረልካ፣ ነዚ ታሪኽና ኣብ መንእሰያት ወለዶ ክበጽሕ እትገብሮ ጻዕሪ ማእገር ክትብርትዑ እላቦ ማለት እዩ። ኣበይ፣ ደጊመ ደጋጊመ ከመስግነካ ይፈቱ። ብሽመይን ብሽም ኩሎም ተኸታተልቲ መደብ ማእገር፣ ብኣጋጣሚ ስርሒት ዝኽሪ ፈንቅል መበል 31 ዓመት ነዚ እስኻ እትፈልጦን ዝተሳተፍካዮን ውዕሎ ታሪኽ ሓበሬታ ክትበና ብምኽኣልካ ነመስግነካ። ከምኡ ድማ ርሑስ ቅንያት ዝኽሪ ስርሒት ፈንቅል 31 ዓመት ክኾነልካ ኸኣ ይምነ። ኣዚና ኢና ነመስግነካ። ኣብ ገለ ኣጋጣሚ ክንራኸብ ተስፋ ይገብር። የቐንየለይ። ኣነ እውን ንዓኺ ሳምራዊት ኣዳራዊት ናይ ማእገር፣ ከምኡውን እቶም ብድሕሪት ኮይኖም ነዚ ምድላዋት ዘዋድዱን ዘዳልዉን ኣባላት ቲቪ ኤረ ከመስግን እኽእል። ርሑስ ቅንያት በዓል ናጽነት፣ እታ ከፋቲት በሪ ናጽነት ዝኾነት ስርሒት ፈንቅል ይግበረልና ክብል እፈቱ።